ስለምንታይ ጽምዶ ይቃወም ዝብል ክንሰግር። ኣብ ናይ ትማሊ መደብ ከባቢ 40 ደቂቃ ሃይለ ንምንታይ ጽምዶ ዝቃወም ዝብል ዘሎ ቁሩብ ንሰዓብቲ መብርሂ ዝሃብኩ ይመስለኒ። ዝገርም ግንዛበ እውን ሒዞም ኣመለኻኽትኦም ገለኦም ዘስተኻኸሉ ብዙሓት ወገናት ኣለዉ። ሃይለ መን እዩ ዝብል ብግጉይ ርድኢት ዝኽተልዎ ዝነበሩ ኣንብሎክ፣ ኣንሳብስክራይብድ፣ ሪፖርት እናገበሩ ዝወፁ መዓት ሰባት ኣለዉ። ብስክሪንሻት እውን ኣርእዮምና ኣለዉ። ቴንክ ዩ። ክቕፅል ኣለዎ። ኣብቲ ናይ ትማሊ ገለፃ ሃይለ ናይ መትከል ሰብ ዝመስሎ ብዙሕ ሰብ፣ ብዙሕ ትግራዋይ ነይሩ እዩ፣ ኣታሊሉ እዩ። ሃይለ ናይ መትከል ሰብ ኮይኑ ኣይፈልጥን። ናይ ሃይለ መትከል እንታይ እያ ተተባሂላ ጥቕሚ ወይ ከዓ ሳንቲም ጥራሕ እያ። ንገንዘቡ ክብል ቅዋሙ ይልውጥ፣ ይገለባበጥ፣ ዞባ ምስ ዞባ ይባእስ፣ የጋጩ። ተወላዲ ዞባ እዚ እዩ መሪዝንባ እከለባ ይብል። ውድብ ንኽልተ ንኽትምቀል ይሰርሕ። እቲ እከለ ዞባ ካብ ዞባ እዚ ዝበለፀ ዓብዩ ማዕቢሉ ይብል፣ ብስም ውድብ ይሽቅጥ፣ ብፍላይ ብሽም ውድብ ህወሓት ይሽቅጥ፣ የታልል፣ የጭበርብር። ዓብዪ ቴሌቪዥን ሒዙ፣ ደደቢት ዝበሃል ሜይንስትሪም ሚድያ ሒዙ ከዓ ይልምን። ቃል ብቃል ቅለቱና እንዶ በጃኹም እናበለ ይልምን። ቅለቱና እንዶ በጃኹም፣ ሓግዙና እንዶ፣ ጎፈንድሚ ኢሉ ዝልምን ሰብ እዩ። ሶ ዞባታት ትግራይ ብሚልዮናት ዝቑፀር ገንዘብ በብዓመቱ ስፖንሰር ይገብሩ። ትካላት ትእምት በብዓመቱ ስፖንሰር ይገብሩ። ፍሉጣት ሰብ ሃፍቲ ትግራይ፣ ግዱሳት ተጋሩ፣ ሓቀኛ ተቓላሳይ መሲልዎም ስፖንሰር ይገብርዎ። ዝኹላይ ገንዘብ ሃይለ ናብ ውልቃዊ ካዝኑ የእትዩ። ኣብቲ ትካሉ እውን ከምቲ ትማሊ ዝገለፅክዎ እቶም ሰለስተ ኣብ ትካል ዘለዉ፣ ኣብ ትግራይ ዘለዉ ሰራሕተኛታት እውን ከመይ የጋፍዖም፣ ከመይ ኣብ ሓሰረ መከራ ከም ዘእትዎም ሰፊሕ ስለ ዝገለፅክዎ ምልስ ኢልኩም ክትርእይዎ ይግባእ እዩ። ሕዚ ሃይለ ፖለቲካዊ መትከል ህዝባዊ ውግና ከም ዘይብሉ ንምርኣይ ዝኣክል ኣሕፅር ኣቢለ ክገልፀልኩም ይፈቱ እየ። ከም ትፈልጥዎ ሎሚ ቅነ ብፍላይ ከዓ ወርሒ ሰነ ወርሒ ዝኽሪ ሰማእታትና እዩ። ዝሓለፈ ወርሒ ሰነ ወፍሪ ዝኽሪ ሰማእታትና እዩ። ሶ ኣብቲ ቅነ ሰማእታትና ዝተፈላለዩ ግዱሳት ወገናት ሚድያ ዘለዎም፣ ናይ ባዕሎም እውን ዩቲዩብ ዘለዎም፣ ሜይንስትሪም ሚድያ እውን ዘለዎም ግዱሳት ተጋሩ ኣብ ውሽጥን ኣብ ደገን ዘለዉ መጠነ ሰፊሕ ሽፋን ሂቦምዎ እዮም። ብዚ ከዓ ዓብዪ ክብርን ምስጋናን ይግብኦም። ብፍላይ ብፍላይ ከዓ ከም ትግራይ ፕረስ ዓይነት፣ ከም ዛራ ሚድያ ዓይነት፣ ከም ኤድመንድ ብርሃነ፣ ከም ናይ ማርያማዊት ሚድያ እንታይ እዩ ዝበሃል እዚ ሆራይዘን ሚድያ፣ እዚኣቶም ንክብሪ ስውኣትና ዓብዪ ግምትን ቦታን ብምሃብ ሰፊሕ ሽፋን ሂቦሞ እዮም። ስውኣትና ኣብ ኣድያቦ ብፍላይ ከዓ ኣብ ማይ ኩሕሊ ካብ ዝወደቑሉ ኣኻኺብና ኣብ ዝምጥኖም፣ ኣብ ዝግብኦም ናይ ክብሪ ቦታ ክነዕርፍ ከለና፣ ኣብ ደደቢት ክነዕርፍ ከለና መጠነ ሰፊሕ ሽፋን ይህቡ ነይሩ። ሃይለ ብዚ ዕለት እዚ ካሊእ ኣጀንዳ ይፈጥር ነይሩ። ካሊእ ኣጀንዳ ይፈጥር ነይሩ። ወርቂ ባዚ ተገበረ፣ ሽረባ መሬት ኣይሃውንን፣ ከቃልሐኩም እየባ ገለ ኢሉ ካሊእ ኣጀንዳ ይገብር ነይሩ። ኢንፋክት ሓደ ናይ ሃይለ ሰራሕተኛ ምሳይ ማይ ኩሕልን ደደቢትን ከም ዝመፀ ይፈልጥ እየ፣ ግን ግቡእ ሽፋን ኣይተውሃቦን። ክንዲ ዛራ ሚድያ፣ ክንዲ ፕረስ፣ ትግራይ ፕረስ ሚድያ ግቡእ ሽፋን ኣይተዋሃቦ። ካሊእ ኣጀንዳ ይፈጥር ነይሩ። ናይ ፀላእቲ ኣጀንዳ፣ ናይ ከፋፋላይነት ኣጀንዳ ኣብቱ መዓልቲ ቀብሪ ስዋኣትና ይፈጥር ነይሩ ሃይለ። ዋና ትኹረቱ ናይ መሬት ሕቶ እዩ። ዋና ትኹረቱ ብዛዕባ ስዋኣት፣ ብዛዕባ ሰማእት፣ ብዛዕባ ብሄራዊ ክብሪ ኣይኮነን። ኣብዛ ዕለት እዚኣ ኣክሱም ልዕሊ ሽረ ዓብያ ዝብል ኣጀንዳ ናሬት ይገብር ነይሩ። ኣክሱም ልዕሊ ሽረ ዓብያ ዝብል ኣጀንዳ ናሬት ይገብር ነይሩ። ሎሚ ቅነ ኸ ታይ ይገብር ኣሎ? ሕዚ ትማሊ፣ ብቅድሚ ትማሊ፣ ኣብዚ ሰሙን እዚ ምስ ናይ ዞባ ደቡብ ተታሒዙ፣ you know፣ ዛራ ሚድያ ስታሊን እንታይ ይቃለስ ኣሎ? ከመይ ይቃለስ ኣሎ? ትግራይ ፕረስ ከመይ ይቃለስ ኣሎ? ኣብ ዞባ ደቡብ ካብ ኮረም፣ ካብ ኣላማጣ፣ ካብ ማይጨው፣ ካብ መኾኒ፣ ካብ እንዳ መኾኒ፣ ካብ ጨርጨር፣ ካብ መቐለ እናደወሉ እቲ ዘሎ ህልው ኩነታት ምእንቲ ህዝቢ ትግራይ ኢሎም፣ ምእንቲ ውድብ እውን ኣይኮነ፣ ምእንቲ ህዝቢ ትግራይ፣ ምእንቲ ሰላምን ሓድነት ኢሎም ንህዝቢ የቃልሑ፣ ይቃለሱ ነይሮም። እዚ ህዝባውነት ማለት። ሃይለ ኸ ፅምዶ ይቃወም ነይሩ። እቲ ንክጋደድ፣ እቲ ኣብ ዞባ ደቡብ ፕሬዚደንት ጀነራል ታደሰ ወረደ ናይ ምምሕዳር ምምዕራይ ዝገብሮ ዘሎ ትኹረት ከይረክብ ኣብ ፅምዶ ኣትዩ ሕቱኽቱኽ ይብል ነይሩ። ኖት ኦንሊ ኣብቲ ፅምዶ፣ ኣብ ውልቀ ሰብ ዓብዪ ሚድያ ሒዙስ፣ ደደቢት ዝበሃል ሚድያ ሒዙስ ኣብ ውልቀ ሰብ ኣባይ ይረባረብ ውዒሉ። ልክዕ ከምታ ናይ ወርሒ ሰነ ዝገብራ ዝነበረ ጀነራል እከለ እኮ ከምዚ ወርቂ ተውፂኻ ገለ ላበለ ከሸቁርር ዝፍትኖ ዝነበረ፣ ሕዚ እውን ኣፍታ ናይ ፅምዶ የፍርስ ኣሎ። ሃይለ ፖለቲካዊ መትከል የብሉ፣ ህዝባዊ ውግንና የብሉን። ናይ ውልቂ ረብሓ ጥቕመኛ እዩ። ሃይለ ካብዚ ግድድ ብዝበለ መልክዕ ገና ብይፋ ዘይወፀ ሰልፉ እውን ቀይሩ እዩ። ሰልፉ ላብ ብልፅግና ቀይሩ እዩ። ህዝባዊ ውግንና የብሉን። ሓሶት፣ ሓሶት። ገና ብይፋ ክወፅእ እዩ። ንውድብ ህወሓት ኣመልኪቱ ዝሰርሖም መደባት ርኢኹሞም እንተኮይንኩም ብጣዕሚ እዩ ዘሕፍር፣ ብጣዕሚ እዩ ዘሕፍር። ውድብ ህወሓት ንክልተ ተመቒላ ዝብል ኢንቴንት ለለዎ መደባት ክሰርሕ ተዓዚብናዮ። ናይ ኣለም ውድብ ህወሓት፣ ናይ ሞንጆሪኖ ውድብ ህወሓት ልብል ፍሬም ከትሕዝ፣ ናይ ፀላእቲ ኣጀንዳ፣ ናይ ብልፅግና ኣጀንዳ ፍሬም ከትሕዝ ወሰና ወሰን ክብል ርኢናዮ ኢና ኣብቲ መደባት። ኣብቲ መደባት፣ ኣብቲ ሌበል ዝገብሮም ወይ ከዓ ፊንገር ፕሪንት ዝፅሕፈሎም ፅሑፋት ርኢኹሞም እንተኮይንኩም፣ ውድብ ህወሓት ንክልተ ክትምቀል ገለ ልብል፣ እዚ እንታይ እዩ ዘርኢ? እቲ ድሌት እንታይ እዩ? ናይ መን እዩ እዚ ኣጀንዳ? መን እዩ ዘሎ ንሃይለ እዚ ኣጀንዳ እዚ? ፍሉጥ እዩ። ስኢልና ውዒልና ሓዲርና ክንሪኦ ኢና። ሃይለ ደንቡ ኣብ ብልፅግና ኣብ ኤርሚያስ ለገሰ እዩ። ውድብ ህወሓት ንክልተ ትምቀል ኣላ ዝብል ናይ ሓደ ካድረ፣ ናይ ማእኸላይ ኮሚቴ ናይ ውድብ ህወሓት ውልቀ ሰብ ኣጀንዳ ሒዙ ንህወሓት ክሕምስ፣ ንፖለቲካ ትግራይ ክሕምስ፣ ኢቭን ኣብ ሰራዊት ትግራይ እውን ማለት እዩ ምፍልላይ ንክፍጠር ናይ ውልቀ ሰባት ሽም ሒዙ ከንበልብል ተዓዚብናዮ። እዚ ሃይለ ማለት። ሃይለሲ ፖለቲካዊ መትከል የብሉ፣ ህዝባዊ ውግንና የብሉን። ኦንሊ ናብ ዝኸፈሎ ዝሽክርከር ሰብ እዩ። ልክዕ ከም እግሪ ኩዕሾ ተፃዋታይ። ብግልፂ እውን ኣለም ፕሬዚደንት ግዜያዊ ምምሕዳር ተዘይኮይኑ ወይ ከዓ ኣቦ ወንበር ውድብ ህወሓት ተዘይኮይኑ ሞይተያ ይርከብ ኣለኹ ዝብል ድሌትን ባህግን ሒዙ ክቃለስ ተዓዚብናዮ ኢና። እቲ ሕዚ ዘሎ ውድብ ህወሓት እንደገና ንክልተ ንክምቀልስ ብዝተፈላለዩ መንገዲ ብጉርሕን ብገርህን ክንቀሳቐስ ርኢናዮ ኢና። ሃይለ ንህዝቢ ትግራይ ድዩ ዝቃለስ ዘሎ ወይስ ንህዝቢ ትግራይ ዝቃለሶ ዘሎ? እዚ ብውነ ብውነ ክረአ ዘለዎ ጉዳይ እዩ። ስለዚ ኣብዚ ክፍለጥ ዘለዎ፣ ኣነ ሕዚ እውን ፕራውድሊ እየ ዝዛረብ፣ ባይዘወይ ፕራውድሊ ናተይ መትከል ግልፅን ግልፅን እዩ። ኣነ ውድብ ህወሓት ኣባል ኣይኮንኩን፣ ከም ትፈልጥዎ ብተደጋጋሚ እውን ከም ዝዛረቦ ማለት እዩ። ኮይኑ ግን መትከለይ ንፁር እዩ። መትከለይ ብጣዕሚ ንፁር እዩ። ኣብዚ ሕዚ እዋን ውድብ ህወሓት ብሕታዊ ናይ ፖለቲካ ጥብቆ ህዝቢ ትግራይ ስለ ዝኾነ፣ ካብ ፀገም ካብ ፀበባ ዘሳግር ብሕታዊ ውድብ ስለ ዝኾነ፣ ንውልቀ ሰብ ደጊፈ፣ ንሞንጀሪኖ ኣይድግፍ፣ ንደብረፅዮን ኣይድግፍ፣ ንኣለም ኣይድግፍ። ኣነ ኑቲ ውድብ ከም ውድብ ትካል ደጊፈ ዝኸይድ ዘለኹ ሰብ እየ። ሞንጆሪኖ ካብዚ ውድብ እዚ ትውይ ምስ በለት፣ ምስ ሞንጆሪኖ ዘለኒ ኣረኣእያ ከም ሰብ ክቕጽል እዩ፣ ከም ውዳበ፣ ከም ፖለቲካ ግን ክንፈላለ ኢና፣ ግድን እዩ። ደብረጽዮን ካብዚ ፍልይ ምስ በለ ከምኡ እየ ክገብር። ኣለም ኦልሬዲ ኣይዛረቦን፣ ጽንሕ ይበል፣ ከምኡ እዩ። ሃይለ ግን ኣለም ድሕረ ኣቦ ወንበር ዘይኮይኑ፣ ኣለም ፕሬዚደንት ግዜያዊ ምምሕዳር ተዘይኮይኑ ዝብል ቅሉዕ ቅዋም ሒዙ ወሰና ወሰን ክዛረብ ክህውትት ርኢናዮ ኢና። ካብዚ ንላዕሊ ንውድብ ህወሓት ንምምቃል ጣዕሚ ዓረዶም ኣይሰርሐን። ካብዚ ንላዕሊ ውድብ ህወሓት ንምምቃል ወዲ ኣባዲ ዘሙ ኣይሰርሐን። ሃይለ ሜይንስትሪም ሚድያ ሒዙ ይሰርሕ እዩ። ታክቲካሊ ለዋሃት ሰባት ገባር ትግራይ ገለ ህወሓት ስለ ዝበለ ብቕንዕና እዮም ዝከታተልዎ፣ ይፈልጥ እየ። ምኽንያቱ ዲቴይል ናይ ሃይለ ኣካይዳ፣ ናይ ሃይለ ተልእኾ ዘይተረድኦም ብዙሓት ወገናት ስለ ዘለዉ፣ ምስ ተረድኦም ግን ብሓንቲ ሰዓት ዓይንኻ ንሓመድ ከም ዝብልዎ ርግጸኛ ስለ ዝኾንኩ፣ ትማሊ እውን ርእየ እየ። ብዙሓት ሰባት ኣንሳብስክራይብ፣ ኣንፎሎው ገይሮም እዮም። ጽቡቕ፣ ክሳብ መወዳእታ ክትከድዎ ኣለኩም። ውድብ ህወሓት ክዕሪ ትደልዩ ሰባት፣ ብፍላይ ግዱሳት ተጋሩ፣ ውድብ ህወሓት ክትዕሪ ትደልዩ ሰባት፣ ፖለቲካ ትግራይ ክዕሪ ዝደሊ ሰብ፣ ሰራዊት ትግራይ ንኸይከፋፈል ብውነ ዝሓስብ ሰብ፣ ንደደቢት ሚድያ ኣይትከታተሉ፣ ስፖንሰር ኣይትግበሩ፣ ሪፖርት ግበሩ፣ ኣንሳብስክራይብ ትግበሩ። ብዚኣ ክትቕጽሉ ኣለኩም። ጽብቕቲ ስጉምቲ ከይድኩም ኣለኹም። ትማሊ ብልተዛረብክዋ ጥራሕ 12 መደባት ሰሪሐ ኣለኹ። ባይዘወይ ናይ ደደቢት ሚድያ ካብቱ ሼር፣ ላይክ፣ ኮሜንት ንላዕሊ በብመዓልቲ ፖስት ዝገብሮም እዮም ዝበዝሑ። ኣብ ሓደ መዓልቲ ዝሰርሖም በብሰዓቱ በብደቃይቁ ፖስት ዝገብሮም ካብቱ ናይ ናቱ ላይክን ሼርን ይበዝሕ እዩ። እዚ እንታይ ዘርእየካ? ቅቡልነትካ ዜሮ እዩ። ዜሮ እዩ። የለን ዝከታተል። ሃይለ ዝፃወት ዘሎ ፀዋታ ፌስቡክ ብቴሌቭዥን እዩ። ፌስቡክ ብቴሌቭዥን። እዚ ሚድያ እዚ ዓበይቲ ምሁራት ተዓዲሞም ብዛዕባ መጻኢ ዕድል ህዝቢ ትግራይ፣ ብዛዕባ መዋፅኦ ህዝቢ ትግራይ ክትንትኑ፣ ክዛረቡ፣ ከንቅሑ ክገብር እናተገበኦ ናይ ሃይለ ዝርባብ ዝትፈኦ ሚድያ ኮይኑ እዩ ተሪፉኛ። ሶ ደደቢት ዝብል ሽም ንሃይለ ኣይምጥንን። እዚ ሚድያ እዚ ናብ ዝምጥኖ ሰብ ክዘዋወር ክኽእል ኣለዎ። ክሳብ ዝዘዋወር ግን ስፖንሰር ኣይትግበሩ። ብፍላይ ዞባ ሰሜናዊ ምዕራብ ስፖንሰር ኣይትግበር። ውድብ ህወሓት ስፖንሰር ኣይትግበር። ጠጠው ኣብሉ። ንደደቢት ሚድያ ብዘይ ምሕጋዝ ውሽጣዊ ጉዳያት ህወሓትን ፖለቲካ ትግራይን ምምእዛው ይከኣል እዩ። ዳሲት ደጊመ እየ ዝዛረብ። ስለዚ ሃይለ ሕዚ እውን ንውድብ ህወሓት ንምምቃል ላዕልን ታሕትን ዝብል ዘሎ ናይ ጸላእቲ ተልእኾ ተቐቢሉ ዝሰርሕ ዘሎ ከዳሚ እዩ። እዚ ክትፈልጦ ኣለኩም። ዝኾነ ለባም ሰብ እዚ ከስተባህል ክፈልጥ ኣለዎ። ኣብ ከምዚ ዝንቀሳቐስ ዘሎ ጀነራላት እከለ ወርቂ ኣብ ምእራይ ተጸሚዶም። መን እዩ ተጸሚዱ? ኣብ ወደንጥሩ፣ ኣነ ወደንጥሩ ብትወዱ ዝሰርሖ ናይ ሰይጣን ስራሕ ተቐይመዮ እየ። ክንዘራረብ ኢና እውን ምስ ወደንጥሩ ግዜ ምስ በጽሐ ማለት እዩ። ኮይኑ ግን ዘይሽሙ ክወሃብ ኣይግብኦን። ወደንጥሩ ኣብ ወርቂ ተጸሚዱ ኢሉ ሃይለ ሰሪሑ ሓቀይ መረዳእታ ግን የቕረበን። ወደንጥሩ ብወርቂ ኣይኮንካን ተሓሚ፣ ተሓሚ ብኻሊእ እዩ። ዘይሽሙ ኣይወሃብን። ፕላስ ጀነራላት ዕድመ ልክዖም ምእንቲ ህዝቢ ትግራይ ዋጋ እናኸፈሉ ዝመፁ እዮም። እታ ትግራይ ሲ ንተጋደልቲ፣ ንጀነራላት፣ ንላዕለዎት ወታደራዊ ኣዘዝቲ እያ መጀመርያን ቀዳምነትን ትምልከት። ሓደ ጀነራል ብኣግባቡ ናይ ስርዓት ኢንቨስትመንት ብዝፈቕዶ መስርሕ ወርቂ እንተኣረየስ እንታይ እዩ ጸገሙ እዩ? ሓደ ኣምሓራይ ኣብ ትግራይ፣ ሓደ ኢትዮጵያዊ ኣብ ትግራይ፣ ሓደ ጻዕዳ ፈረንጂ ኣብ ትግራይ ወርቂ ተኣርዩ ኢንቨስትመንት ይበሃል። ሓደ ጀነራል፣ ሓደ ዝምልከቶ ኣካል ኣብ ትግራይ ወርቂ ተኣርዩ ግን ወርቂ ጉሒሉ ይበሃል። ካበይ ኣምፂእኻዮ ዝበሃል እዚ? እዚኣ ተዘይጌርኩም እዚኣ ከፈራርሐኩም እየ፣ ሽምኩም ከፀልመኩም እየ እናበልካ ተሸማቕቐሉ ኣገባብሲ ጠጠው ክብል ኣለዎ እዩ። ንዓርስኻ ካብ ወዲ 15 ዓመት ዘለለ ኣተሓሳስባ ዘይሓዝካስ ንኣይ ቆልዓ ዝቆልዓ ዝቆልዓ ገለ ክትብል ብዝተወለድኩሉ ከባቢ እውን ክተሸማቕቕ ምፍታንካ ጌጋ እዩ። ኣምሓራይ ግራዝማች ኣሎ፣ ኦሮሞ ግራዝማች ኣሎ፣ ደቡብ ግራዝማች ኣሎ። ንስኻ ወዲ ግራዝማች ተኾይንካ ትግራዋይ እውን ግራዝማች ኣሎ እዩ። ምንም ዝተፈለየ ነገር የለ። ናይ ሶሻል ክላስ ፈላላይ እውን የብልናይ ምሳይ። ምናልባት እውን ናይ ጎንደር ዲሰንዳንት ናይ ምዃን ዕድል ኣለካ። ምናልባት እውን ኣብ መንነት ቅልውላው ተኣቲና ማለት እዩ። እዚኣ ኣብ ጠርጢረ ክነግረካ ክእል እየ፣ ግን ኣድላይ ኣይኮነን። ሶ ኩልኩም ተጋሩ ክትፈልጥዎ ዘለኩም ሃይለ ናብ መዓልቲ ናጽነት ኤርትራ ንክመጽእ ብዙሕ ምሕጽንታ ቀሪቡ፣ ሕራይ ተባሂሉ፣ ካብ ኣውስትራልያ ደቡብ ኣፍሪካ፣ ካብ ደቡብ ኣፍሪካ ናብ ዱባይ፣ ብዱባይ ገይሩ ኣስመራ ክመጽእ ኣብ ዝተንቀሳቐሰሉ ግዜ፣ ኣብ ዱባይ ምስ በጽሐ፣ ምስ ዝኾነ ሚድያ ቀይሕ ባሕሪ ባሕርና እዩ፣ ኤርትራ ኣስመራ እውን ኣሉላ ኣባ ነጋ ዝቆርቆርዋ እዮም ኢሉ ገልጠምጠም ክብል፣ ገልጣም ዝብሎ ባይዘወይ ብዘይ ምኽንያት ኣይኮነን። በል ብኣ ጌርካ ተመለስ ተባሂሉ፣ በቃ በዚኣ ተናዲዱ፣ ሀዚ ጸረ ጽምዶ ኮይኑ፣ በቃ እዚኣ ካሊእ ምንም ተኣምር የብሉ። ዋላ ሓንቲ ካሊእ ተኣምር የብሉ። ሳሲት ሜንስትሪም ሚድያ ሒዝካ ብዛዕባ ብርሃን ምህታፍሲ እንታይ የምጽኦ እዩ? ሶ ኩላኻ ትግራዋይ ንሃይለ ኣንሳብስክራይብ፣ ኣንፈሎው፣ ሪፖርት ብምግባር ፖለቲካ ትግራይ፣ ፖለቲካ ህወሓት ምምእዛው ይከኣል እዩ። ምኽንያቱ ሃይለ ዝሰርሖ ዘሎ ስራሕ ናይ ጸላእቲ መደብ እዩ። ሃይለ ዝሰርሖ ዘሎ ስራሕ ናይ ጸላእቲ መደብ እዩ። ሃይለ ፖለቲካውን ህዝባውን ውግንና ኮነ ቁመና የብሉን። ናይ ሃይለ ውግንና ፕላስ መትከል ገንዘብን ገንዘብን ጥራሕ እዩ። ዕድመ ይሃበና፣ ድሕሪ ዝተወሰነ ግዜ ላብ ኤርሚያስ ለገሰነት ክቕየር እዩ። ሓደ ማእኸላይ ኮሚቴ ፕሬዚደንት ግዜያዊ ምምሕዳር ንኸውን ወይ ከዓ ኣቦ ወንበር ውድብ ህወሓት ንኸውን ላዕልን ታሕትን ዝብል ሰብ እዩ ሃይለ። ኣብ ቅነ ሰማእታትና ክንቀብር ከለና ኣብ ወርሒ ዝሓለፈ ሰነ ካልኦት ሚድያታት መጠነ ሰፊሕ ሽፋን ኣብ ዝህብሉ እዋን ሃይለ ብዛዕባ መሬት ኣጀንዳ ገይሩ ይሰርሕ ነይሩ። ሃይለ ኣክሱም ልዕሊ ሽረ ዓብያ ኢሉ ዘየለ ነገር ፍሬም ይገብር ነይሩ። ሃይለ ወዲ ዝኾነ ዞባ ተወላዲ እዩ መድሓኒት ገይሩ ኣብ ኣሜሪካ መሪዙኒ ኢሉ ህዝቢ ምስ ህዝቢ ከጋጩ ላሕ ይብል ነይሩ። ሃይለ ውድብ ህወሓት ኣብ ክልተ ንክትምቀል መጠነ ሰፊሕ ጎስጓስ ገይሩ እዩ። መጠነ ሰፊሕ ጎስጓስ እዩ ገይሩ። ብምፍላጥ ይኹን ብዘይምፍላጥ። ሕዚ እውን እታ ዘላ ውድብ ህወሓት ንክትምቀል ኣብ ተመሳሳሊ ፃዕርን ተልእኾን ይርከብ። ብኡ ነዚ ብደንቢ ጌርኩም ተኸታተልዎ። እዚ ስለ ዝኾነ ንደደቢት ሚድያ ስፖንሰር ትገብሩ ዞባታት፣ ከተማታት፣ ትካላት፣ ብፍላይ ከዓ ውድብ ህወሓት ጠጠው ኣብሉ። ካብ ፀዋታ ወፃኢ ግበርዎ። ነዊትን ኣርዑትን ሒዙ ላብ ማሕረሱ ይመለስ። ሚድያ ንሃይለ ዝኸውን ኣይኮነን። ሃይለ ኣብ ገማግም ተከዘ ወሪዱ ዕጣን፣ ኦም ዕጣን ኣንቲዑ ዕጣን ኣርዩ ተትሸይጥ እዩ ዘዋፅኦ። ንህዝቢ ትግራይ እውን ዝጠቕሞ ብኸምኡ እዩ፣ ብሚድያ ኣይኮነን። ወይ ከዓ ናብ ሲኖትራክ ዝተፈላለየ መሰረተ ልምዓት ዝኸውን እምኒ ምፅዓንን ምውራድን እዩ ንሃይለ ዝምጥኖ። ብዚ ሚድያ እዚ ተቐፂሉ ግን ንውድብ ህወሓት እውን ሓደጋ እዩ፣ ንፖለቲካ ትግራይ እውን ሓደጋ እዩ። እዚ ናይ ለባም ምኽሪ እየ ዝመክር ዘለኹ። ስለዚ